ኣብ 1955 ዝቖመ ትካል እዩ። ነገረ ተፈጥሮ ኮይኑ፣ ወዲ ሰብ ብብዙሕ መሰናኽላትን ሽግራትን ይሓልፍ እዩ። እዞም ተፈጥሮኣዊ ይኹን ሰብ ዝሰርሖ ስንክልና ኣእምሮ ዘጋጠሞም ሰባት ካብ ከባቢኦም ሓገዝን ኣልያን የድልዮም። እዚ ትካል ድማ ነዞም ከምዚ ዝኣመሰሉ ወገናት ንኽሕግዝ ተባሂሉ ካብ ዝምስረት ብዞባ ማእከል እናተመሓደረ ንሓያሎ ጽጉማት ክድግፍ ጸኒሑን ኣሎን። ኣብዚ ሕጂ እዋን ድማ ሰብኣውነት ዝደረኾም ዝተፈላለዩ ኣካላት ሕብረተሰብ ዝከኣሎም ክገብርሎም ይረኣዩ። ኣብ ቅንያት ሃንሰ መስቀል እውን ስነ ጥበበኛታት ብናይ ምዝንጋዕ መደብ፣ ኣብ ደገ ዝነብሩ ዜጋታት ናይ ገንዘብን ንዋትን ሓገዝ ብምብርካት፣ ከምኡ ድማ ኣባላት ትምህርቲ ሰንበት ምስኣቶም ብምውዓል ዜግነታዊ ሕውነቶም ገሊጾምሎም። ብዘይካዚ፣ እቶም ኣብዚ መደብ ዝወዓሉ ኣባላት ትምህርቲ ሰንበት ሎሚ ፋልማዮም ኣይነበረን። ነዊሕ ዓመታት ነዞም ብዓቕሚ ይኹን ብኣእምሮ ዝደኸሙ ዜጋታት ወትሩ እናተኸታተሉ፣ ነብሶም ብምሕጻብ፣ ጸጉሮም ብምስትኽኻል፣ ክዳውንቶም ብምሕጻብ፣ ጥዕንኦም ብምክትታል፣ ኣብ ምስራሕ መግቢ ብምትሕግጋዝን ወዘተን ብስድራ ቤታዊ ፍቕርን ብሰብኣውነትን ክኣልይዎም ጸኒሖም ኣለዉ። ኣለና። ደሓን ዶ ኣለኹም? ጽቡቕ፣ እንቋዕ ደሓን የሕቢሩ፣ እንቋዕ ኣብቅዓና። ጽቡቕ ንጽምብሎ ኣለና። ጽቡቕ ንጽምብሎ ኣለና። እሺ፣ ስመይ ክፍሎም ተኪኤ እዩ ዝበሃል። ኣብዚ ማሕበራዊ ተሃድሶ እንዳ ሰዓል ናይዞም ናይ ኣእምሮ ሕሙማት ሓላፊ ናይቲ ኣሃዱ እየ። ከመይ ደሎ እቲ ንጥፈታት ናይዚ ማሕበራዊ ተሃድሶ እስከ ከተላልዩልና ንህዝቢ? እዚ ማሕበራዊ ተሃድሶ ብዙሓት ተኣለይቲ ዝእለይሉ ኮይኖም፣ ልክዕ ከምቲ እዚ ብዒልናዮ ዘለና ናይ ሕጂ ናይ ሎም መዓልቲ፣ ልክዕ ከምቲ ኣብ ኩሉ ኮማዊ ዳሳት ዝበዓለ ብሃገር ደረጃ፣ እዚኦም እውን ከም ሃገራውያን መጠን ንኩሎም ይትንክፎም ስለ ዝኾነ፣ ንዕኦም ክብዕል ኣለዎ ስለ ዝተባህለ ዞባ ማእከል ዝመወሎ በዓል እዩ። ብጣዕሚ ከዓ ጽቡቕ ንብዕል ኣለና። ጽቡቕ። ከመይ ትጽምብልዎ ኣለኹም ሁላትኩም? ንሕና ብጣዕሚ ንጽምብሎ ኣለና፣ ሕጉሳት ኮይና ንጽምብሎ ኣለና። ምኽንያቱ እዞም ተኣለይቲ እዚኦም ኣካላት ናይ ሕብረተሰብ ስለ ዝኾኑ፣ ኣካላቶም ጥዑያት ሰባት ከምዚ ክርእዩ ከለዉ ከዓ ብጣዕሚ ተሓጒሶም ስለ ዝውዕሉ፣ ልክዕ ኣብ ጥዑይ ሰብ ተቐይሮም እዮም ዝውዕሉ። ብጣዕሚ ከዓ ጽቡቕ የጽምብልዎ ኣለዉ። ጽቡቕ፣ ንሕና እውን ተሓጒስና ኢና ብጣዕሚ። በዚ ኣጋጣሚ ከተሕልፍዎ ትደልዩ መልእኽቲ እንድሕር ደኣ ኣሎ፣ ዕድል ክበኩም። ሓራይ፣ በዚ ኣጋጣሚ ዘሕልፎ፣ እዚ ጉዳይ እዚ ዓመታዊ ዝብዕል ኮይኑ፣ ግን ከዓ ንመንግስቲ ጥራይ ዝምልከት ኣይኮነን። እቲ ክስታይ ሕብረተሰብ ክሳተፎ ክኽእል ኣለዎ። ምኽንያቱ እዞም ኣባላት እዚኦም ኣባላት ሕብረተሰብ እዮም። ንመንግስቲ ጥራይ ዝምልከት ኣይኮነን። ሕብረተሰብን መንግስትን ብሓንሳብ እንተ ኣሳቲፍዎ፣ ካብቲ ዘለና ዓቕሚ ብዝያዳ ከማን ብዝያዳ ተዓጻጻፊ ክንኣሊ ንኽእል ኢና። ስለዚ ንመንግስቲ ጥራይ ዘይኮነ ዝግደፍ፣ ኩሉ ሕብረተሰብ ክሳተፎ ክኽእል ኣለዎ። ጽቡቕ ኣለኹም እሞ፣ ክተመስግንዎም ትደልዩ ኣካላት ተለዉ ንገሩና እሞ፣ ርሑስ በዓል ናጽነት እዩ። ሓራይ፣ ሓራይ፣ ክነመስግኖም እንደሊ ኣካላት ዓንተይ እኳ ጠቒሰ ነይረ እንድየ። ብዝያዳ ንሚኒስትሪ ዜና ንዓኹም፣ ካልኣይ ነዞም ኣባላት ጉጅለ ባህሊ ወለንታዊ ነዞም ሕሙማት እዚኦም፣ ነዞም ተኣለይቲ እዚኦም፣ ምስኦም ኣካላትና ስለ ዝኾኑ ክንጻወቶም ክንውዕል ኢና ኢሎም ምምጽኦም የመስግኖም። ስለዚ ነዘናግዓዮም፣ ንዘናጋዕ፣ ንብላዕ፣ ንስተ፣ ዝተረፈ ዝጎደለ ክንምልእ ይብሉ ኣለዉ፣ ይብላ ኣለዋ እዘን ወይዘራዝር ወሓላሉ። ኣሕዋትናን ኣዴታትናን ንፉዓት። ኣጣቕዑለን፣ ኩላትኩም እስከ ኣጣቕዑለን፣ ኣጣቕዑለን፣ ኣጣቕዑለን። እወ፣ ክብርን ሞገስን ይግበአን እዩ። ቀትርን ምሸትን ከይበላ ነዚ ምቁር ዝኾነ፣ ምዑዝ ዝኾነ መግቢ ከቕርባ ዝበቕዓ። ስለዚ ኩላህና ንዘናጋዕ፣ ነዘናግዓዮም ከኣ፣ ነዘናግዓዮም። ማማ ጀርየ፣ ከመይ ኣለኺ? ይመስገን፣ ጽቡቕ። እንኳዕ ብደሓን መጻኺ። እንኳዕ ደሓን ጸናሕኩም። ስምዒትካ ዝትንክፍ ከቢድ ክሳይ ዝስምዓካ። ዋላ እኳ ብዝተፈላለየ መንገዲ ብደቀይ ብኻልእ መገዲ ይሳተፉ ምዃኖም እፈልጥ እንተነበርኩ፣ ኣነ ግን ንመጀመርያ ግዜ እዩ ሕጂ ምስ ነብሰይ ቃል ኣትየ ኣለኹ፣ መብጽዓ ኣትየ ኣለኹ። ብጣዕሚ ዝትንክፈካ እዩ፣ የሐጉሰካ በቲ ሓደ መዳይ ከኣ። ጽቡቕ እዮም ዝእለዩ፣ ጽሩይ ከባቢ እዩ። ኣዝዮም ንፉዓት ኣባላት ኣለውዎም። እዚ ደስ ዝብል ነገር እዩ። ልዕሊ ኩሉ ግን ነቶም ኣባላት ከየድነቕኩዎም ክሓልፍ ኣይደልን እየ። በጥ ዝበለ ሓፍ ኣቢሎም ኮፍ የብልዎ ብጉልበቶም። እቲ ተመዲብካ ትኣትዎ ዘይኮነስ ናይ ሕልና ስራሕ ይሰርሑ ስለ ዘለዉ ኣነ ብጣዕሚ ነብሰይ ተሰሚዕኒ፣ ኣብ ስምዒት እውን ኣትየ ጸኒሐ፣ ሓቂ ሓይሽ። እሞ በዚ ኣጋጣሚ ከተሕልፍዮ ትደሊ መልእኽቲ እንድሕር ደኣ ኣሎ ዕድል ክበኪ ማማ ጀሪ። ኣነ በዚ ኣጋጣሚ እዚ ዕድል መልእኽተይ ከመሓላልፎ ዝደሊ፣ ነንእሽተይ ነንእሽተይ እንድሕር ተሳቲፍና ናብዚ ጉዳይ እዚ ሲ ዓዓቕምና በብንእሽተይ፣ ገዚፍ ዓቕሚ ኣይሕተትን እዩ። ነንእሽተይ ዓቕሚ እንድሕር ክስታይ ጌርና ሲ ኣብ ልዕሊ እቲ በቲ ሆስፒታል ዝግበረሎም፣ ብዞባ ማእከል ዝግበረሎም፣ ብመንግስቲ ደረጃ ዝግበረሎም ደገፋት ነንእሽተይ እንድሕር ሓጊዝና ከዓ ዒሕ እውን ሓገዝ እያ ዝበሃል ኣሎ ኣብ ሰከም። ስለዚ ሲ ነንእሽተይ ኩሉ ሰብ፣ ኩሉ ሕብረተሰብ ካብ ተራ ነገር፣ ካብ ክዳውንትና መዋላወሊ ንገብሮ ጀሚርና ሲ ዓብዪ ሓገዝ እዩ። ኣቑሑት፣ ናውቲ፣ መተሓጻጸቢ ሳሙና፣ ከምኡታት ዝኣመሰለ ነገራት ዓቕምና ከምኡታት ክነበርክት ሲ በዚ ክስታይ መልእኽተይ ከመሓላልፍ እደሊ። ብጣዕሚ ጽቡቕ በዓል። እዚ ዝረኣኽዮ እዩ መግቡ፣ ጓይልኡ፣ ጸወትኡ፣ ውህደቱ፣ ሰብ ዘምጽኦ ሓደ ሓደ ነገራት ክንገረሉ ዘይደሊ ትሕዝትኡ። ጽቡቕ በቃ፣ ጽቡቕ፣ ብጣዕሚ ጽቡቕ። ኣነ ድማ ኣባል ናይዚ ምዃነይ ከኣ ብጣዕሚ እየ ዝሕጎስ። እንታይ ይስምዓኪ ምስዞም ኣሕዋትና ስለ ዘብዓልክዮም? ኣነ ፍሉይ እዩ ዝስምዓኒ፣ ምኽንያቱ ብዙሓት ከፍርዩ ዝግብኦም ሰባት ብምኽንያት እንታይ እዩ እንድዒ ኣብዚ ኣለዉ። ስለዚ ብዙሕ ክገብሩ ክእሉ ነይሮም እዮም፣ ግን ናይ ሕማም ጉዳይ ኣብዚ ምፅዎም ኣሎ። መንግስትና ድማ ምስ ሚኒስትሪ ጥዕና ኮይኑ ፅቡቕ ምክንኻናት ይገብረሎም ኣሎ። ነዚ ፅቡቕ ምክንኻናት ድማ ኣብዛ በዓል እዚኣ እስኹም ከ ኣባላት ሕብረተሰብ ኢኹም ኢልካ ምስኦም ተሳቲፍካ፣ ምስኦም ክትስዕስዕ፣ ምስኦም ክትበልዕ፣ ምስኦም ክትሰቲ ከለኻ፣ ዋእ፣ መቸም ሰብ እንዲኻ ዝስምዓካ ፅቡቕ እዩ በቃ። ካብ ድኻምኪ፣ ካብ ጉያኺ፣ ካብ ግዜኺ፣ ካብ ኩሉ ነገራትኪ በዚ ኣጋጣሚ ኣነ እውን ብስም ኩሉ ህዝቢ ከመስግነኪ ይደሊ ሻሽተይ። እግዚኣብሔር ኣምላኽ ጻማኺ ይኽፈልኪ ባዕሉ። ሕጂ ተሕልፍዮ መልእኽቲ እንድሕር ደኣ ኣሎ በዚ ኣጋጣሚ? ኣነ በዚ ኣጋጣሚ ነቶም፣ ማለት ኩሉ ግዜ ዝብሎ ኣሎ፣ መጀመርያ ነገር ን1000 ስጉምቲ ብሓንቲ ስጉምቲ ኢኻ ትጅምር። ሓደ። ካልኣይ ከኣኒ ንስድራ ቤትካ ክትኣሊ እኳ ክንደይ መከራ ዘሎሲ፣ ንከምዚኦም ዓይነት ዲስኦርደርስ ክትኣሊ ኣዝዩ ከቢድ እዩ እሞኒ፣ ኩሉ ሰብ ቆላሕታ ይግበረሉ። ብዓብዩ መንግስትና ክብሪ ይሃቦ። ኣነ ብልቢ ዘመስግኖ መንግስትና ኣሎ። እሶም እቶም ኣብዚ ተመዲቦም ዘለዉ ኣዝዮም፣ እቶም ትምህርቲ ሰንበት ንሕልናኦም፣ ንሕልናዊ ዕግበቶም፣ ንዘለኣለማዊ ህይወቶም ጸጋ ክረኽቡ ኢሎም ዝኽርትቱ ከኣኒ ጸጋኡ የብዝሓሎም ፈጣሪ ኩሉ ዓለም። ንሕና እቶም ኔርና ኔርና ከምዚ ዓይነት ንምምቓር ኢልና ንመጽእ ከኣ መቸም ደስ ይብለና በቃ። እወ ደስ ይብለና ማራ። ከተሕልፍዮ ትደሊ መልእኽቲ እንድሕር ደኣ ኣሎ ዕድል ክበኪ ሻሽተይ። እወ፣ ብዓብዩ ከኣኒ እዞም ሙዚቀኛታትና ከም በዓል ሙሴ ተስፋልደት ብድልየቱ ንራብዓይ ዓመቱ ምስ ኣቑሑቱ ምስ ንብረቱ ኣብዚ የሕልፎ ነዞም ኣሕዋትና ንምዝንጋዕ ማለት እዩ። ክብሪ ሃቦ ከመስግኖ ፈቱ። እቶም ብድልየቶም ሕራይ ኢሎም ዝመፁ ከዓ በዓል ወዲ ተስፋይ፣ ኮሚደረ፣ ምቹ፣ ማንቺ፣ ሙሴ፣ ኩሎም፣ ሳሚ፣ ተመስገን፣ ኩላቶም በቃ ደይፀዋዕኹም ተለኹም ከማን ናይ ሽም ክስታይ እምበር ኩላትኩም ተሳኢልኩም ኣለኹም። የመስግነኩም። ንዓመታ ከምዚ እዋን እዚ ብሕቡራትና ብስሙራትና ዓይኒ ኣባይና ደፊኑ ሰላምና ኣሰሲኑ ብዓይኒ ቆላሕቱ ይጠምተና ፈጣሪ ኩሉ ዓለም። ስለዚ ንኹላትኩም ከኣኒ ዕድመን ጥዕናን ይሃብኩም። ነዞም ሓሚሞም ዘለዉ ድማ ምሕረት ካብ ላዕሊ ይምጻዮም። ክብርን ሞጎስን ድማ ነቶም ንዕኦም ዝሕክሙን ዝኣልዩን ነቶም ምግብና ከይተሃከና ዝብሉን ዝኣልይዎምን ዝሓጽብዎምን እናመጹ ኸኣ ጽቡቕ ነገራቶም ዝገብሩሎምን ከኣ ሞጎስ ይብጽሓዮም። የቐንየለይ። ኣነ እውን ኣዝየ ዘመስግነኪ ክቡር ግዜ ከይብክኒ ምሳይ ስለ ዝጸናሕኪ። ኣብ ቀርኒ ኣፍሪቃ በዓል ሓወልቲ ኮኾብ ጸለምቲ። ህዝቢ ኤረይ ኢኻ በዓል ሓወልቲ ኮኾብ ጸለምቲ። ኣቲ ውነይ ውነይ፣ ኣቲ ውነይ ውነይ፣ ኣቲ ውነይ ውነይ፣ ምሳኽያ ተናፋቐ። ኣሕቢሩ እንኳዕ ንመላእ ህዝቢ ኤርትራ እንኳዕ ኣብዚ ኣብቅዓና። ብሰላም ዓመተ ራህዋን ፍቕርን ስኒትን ገይሩ ኣምላኽ ሃገርና ይባርኽ። ሰላም ኣውሪዱ ንዓመታ ከምዚ እዋን ብሰላም ከነብጽሖ፣ ከነጸምሎ ይግበረልና። ሕጂ እንታይ ይስምዓኪ ኣሎ ምስዞም ኣሕዋትና ብምውዓልና እዛ መዓልቲ ብሓንሳብ? ብጣዕሚ ተሓጒሰ። ኣብ ቅድሚ ሕጂ ንገብሮ ነበርና ዓሚ በዓል ናጽነት፣ ቅድሚኡ በዓል ፋሲካ፣ ኣርቲስት እንዳመጻና ከምኡ ንገብሮ ነበርና። ብዝያዳ ሕጂ ኸኣ ደሚቑ ስለ ዝረኣኽዎ ኣዝየ ተሓጒሰ። ካብ ዓሚ ንሎሚ ከምኡ ናይ ቀዳማይ ዙርያ ከምኡ ግብሎም ነይሮም። ብሓልዮት ገበርቲ ሰናይ ብገንዘቦም ዝገብሩ ኣሕዋትና ኣብ ደገ ዝርከቡ ዝመጸ ማተርያልስ ነይሩ፣ ሽጎማነታት፣ ገንዘብ፣ ዓባይ ሓጻቢት፣ ኩሉ ዓባይ ፍሪጅ፣ ኩሉ ዘድልዮም ነገራት፣ ስጋብ ሽጎማነ፣ ጓንትታት፣ ገንዘብ ኣብዝን ኣብ ቅድስቲ ማርያም ዝርከቡን ኣመቓቒልናዮም ማለት እዩ። ኩሉ ሳሙናታት፣ ኦሞታት፣ ኩሉ ዘድልዮም ነገራት ገበርቲ ሰናይ ኣሕዋትና ኣብ ደገ ዘለዉ ኣምላኽ ዘለዓለም ይተክኣሎም፣ ኣብዚሑ ይባርኾም። ኣብዚ ኸኣ ንፉዓት ውፉያት ኣለዉ። እቲ ትምህርቲ ሰንበት ካልኦት ካልኦት ኣለዉ። ከይተሓለሉ ቀጻሊ ትምህርቲ ሰንበት ነናቶም ንሓደ ሕሙም ሓደ ኣላይ ኣለዎ። ጓል ከምኣ ወዲ ከምኣ ነናቶም ኣለይቲ ኣለዎም። ልዕሊ እቲ ብገንዘብ ተወፍዮ ኸኣ ብኣካል ከምዚ ነብስኻ ሓሚምካ ወይ ከዓ ውላድካ ሓሚምካ ከማን እናተጸየንካ ትኸዶ ነዚ ከቢድ ነገር ጸይሮም ዝኸዱ ኣባላት ትምህርቲ ሰንበትን ካልኦት ንፉዓት ውፉያት ገበርቲ ሰናያትን በዚ ኣጋጣሚ እዚ ከየመስገንክዎም ክሓልፍ ኣይደልን እየ። ሕማቕ ኣይትርከቡ ይብሎም። ነዞም ናይ ስነ ኣእምሮ ሕሙማት ወገናትና ኸኣ ተኣለይትና ኸኣ ኣምላኽ ጥዕና ክህቦም ተስፋ ገብር። በዚ መጋጣሚ ከተሕልፍዮ ትደሊ መልእኽቲ እንድሕር ደኣ ኣሎ ዕድል ክህበኪ። ነዞም ተኣለይትና እንድሕር ዝያዳ ኣሊናዮም፣ ነዚ ናይ ሕጂ ጸገሞም፣ ነዚ ናይ ሕጂ ወሪድዎም ዘሎ ኩነታት ብግቡእ እንድሕር ተኣልዮም፣ ብግቡእ እንድሕር ተሓኪሞም፣ ብግቡእ እንድሕር ደኣ ከማና ርኢና፣ ከምዚ ሙሉእ ክስያት፣ ፋሲሊቲ ማለት ከምቲ ንዓና ዘድልየና ነገራት እንድሕር ጌርና ኣሊናዮም፣ ሓብሒብናሎምን ደገፍ ጌርናሎምን ከመይ ደየመዓራርየሉ ኩነታትሲ የለን፣ ክመሓየሹልና እዮም። ሕጂ ናይ ሕልና ስለ ዝኾነ እቲ ሕልና ደይበጽሖ ሰብ ገለገለ ዘይፈለጦ ክፈልጦን ፈይ ከብልን ንጽድቂ ማለት እዩ። ማማ በለይ፣ እንኳዕ ብደሓን መጻኺ። እንኳዕ ደሓን ጸናሕኪ ሜሉ ማዓረይ። ጽቡቕ፣ ብጣዕሚ ብጣዕሚ ደስ ዝብል፣ ብጣዕሚ በቃ መግለጺ የብሉን፣ ደስ ዝብል በዓል እዩ ናይ ብሓቂ። እንታይ ይስማዓኪ ሎም ዘማ ኣሕዋትና ብሓንሳብ ክተብዕልዮ ስለ ኣዝዩ ክቡር በዓል፣ ካብቲ ኣዝየ በቃ ድህንጠየሉ በዓል። ሕጂ ከምቲ ኩሉ ህዝቢ ኤርትራ ኣብ ዝተፈላለየ ቦታ ዘብዕሎ፣ ብሓጎስ ዝገልጾ፣ ብጓይላ፣ ብሳዕስዒት፣ ብዝተፈላለየ፣ ብንብዓት፣ ብኩሉ ይገልጾ እዩ ህዝቢ ኤርትራ። ሕጂ ከም ሰብ መጠን ከዓ እቶም ኣብ ዝተፈላለየ ነገራት ናይ ኣእምሮ ጸገማት ዘጋጠሞም ንናጽነት ንኸምጽኡ ተጋደልቲ ኣለዉ፣ ንልኡላውነት ከውሕሱ ሃገራዊ ኣገልግሎት ኣለዉ። ብዝተፈላለየ መንገዲ ናይ ጥዕና፣ ናይ ሓደጋ፣ ናይ ካልእ ናይ ካልእ ጸገም ዘጋጠሞም፣ ናይ ኣእምሮ ጸገም ዘለዎም ኣለዉና። ንዕኦም ልክዕ ከምቲ ካልእ ሰብ፣ ከም ሰብ ኣምላኽ ዝፈጠሮ ሰብ፣ ምስ ብዙሕ ሰብ ሳዕሲዕና፣ ምስ ብዙሕ ሰብ በዓላት ኣብዒልና ተሓጒስና እንዲና። እዚኦም ከዓ ካብቲ ህዝብና ስለ ዘይፍለዩ፣ ኣካል ናህና ስለ ዝኾኑ፣ ምስኦም ክንውዕል ብጣዕሚ እዩ፣ ማለት ካብታ ዝቐነየት ካልእ ዝቐነናዮ ካልእ በዓልን ስራሓትን ካልእን ካልእንሲ እዚኣ እታ ዝበለጸት ንዓይ። በዚ ኣጋጣሚ ከተሕልፍዮ ትደሊ መልእኽቲ እንድሕር ደኣ ኣሎ ዕድል ክበኪ ማማ በለይ። ሕጂ ነቲ ምሳኻ ዝነበረ ብእምርኡ ብሱል፣ ንፉዕ፣ ሓያል፣ ጅግና ዝነበረ ኣብዚ ከምዚ ኢሉ ክትሪኦ ከለኻ ዝስማዓካ ነገር ስለ ዘሎ፣ ሓላፍነታውያን ኮይንና፣ ብሓላፍነት በዓል መፂኡ ጥራሕ ደይኮነሲ፣ ኣብ ዝተፈላለየ መዓልቲ እውን እንዳመፃኻ፣ ምስኦም ውዒልካ፣ ቡንካ ሰቲኻ፣ ኣዘናጊዕካዮም፣ ኣፃዊትካዮም እንተኸድካ፣ ብዙሕ ትጉዳኣሉ ምኽንያት የለን። ግን መሊስና ክንሕይል። ምኽንያቱ ዋላ ኣብ ጥዕናኦም ከማን ዓቢ ተራ ኣለዎ። ኣብ ኣእምሮኦም ብጣዕሚ ደስ እዩ ድብሎም። እወ፣ ደስ ይብሎም። ሓንጎሎም ፍስህ ይብሎም፣ ደስ ተሓጒሶም ይውዕሉ። ስለዚ በብዓቕምና እቲ ትሕዝቶ ደሎ ብትሕዝትኡ፣ እቲ ናይ ዕላል ብቕዓት ደሎ ብዕላሉ፣ እቲ ናይ ምዝንጋዕ ደለዎ ብምዝንግዑ፣ ብዝተፈላለየ መንገዲ ነዞም ኣሕዋትና ካብኦም ከይተፈለና ምስኦም ክንነብር፣ ክንውዕል ጥራሕ ደይኮነስ ክንነብር ከማን ይግብኣና። ናይ ብሓቂ እዩ ዝገርመካ፣ በቃ ንብምሉኦም ነዚ ኣብዚ ገዛ ዘለዉ ኣባላት ብጣዕሚ እየ ደድንቖም፣ የመስግኖም። ካልእ ነዞም ናይ ትምህርቲ ሰንበት፣ ትምህርቲ ሰንበት ብኣምላኽ ርከብዎ። ዓስቦም ብኣምላኽ ክረኽብዎ እዮም፣ ምሽ ካብ ሰብ ኣይኮንካን ትረኽቦ። የቐንየለይ ንክቡር ግዜ ምሳይ ስለ ዝጸናሕኪ ማማ በለይ። ንዓመታ ከምዚ እዋን ብሰላም የጽንሐና። ዝከኣል እንተ ደኣ ኮይኑ ኮንቴነር ጽዒነ ክመጽእ እየ እሞ፣ ፍቓድ ኣምላኽ ይኹነለይ ትብል ኣላ። ስለዚ እዞም ተኣለይቲ እዚኦም ናይ ሕብረተሰብ ከም ምዃኑ ዘርእየና ሓደ መርኣያ ንርኢ ኣለና ማለት እዩ። ስለዚ ናይ ኩሉ ሕብረተሰብ ተሳትፎ ከዓ ንሕና ኩላትና። ኣሜን፣ ኣሜን። ኣብዚ ብሓንሳብ ምስዞም ኣሕዋትና ምውዓልኪ ከ እንታይ ተሰሚዕኪ? እንታይ እሞ ክብለኪ፣ ብዙሕ ነገር እዩ ዝስምዓካ። ብፍላይ ከኣ እዚ ናይ ሎም መዓልቲ ኣብዚ ውዒልናዮ ዘለና፣ እዞም ናይ ኣእምሮ ጸገም ዘለዎም ኣሕዋትና፣ ንሶም ከምዚ ኢሎም ክሕጎሱ፣ ክዘናግዑ ኢልካ ምምጻእ ናይ ሕልና ስራሕ እዩ። ኩላህና ንነብስና ዝሓዝናላ ስለ ዘይብልና፣ ጽባሕ ንግሆ እንታይ ንኸውን ስለ ዘይንፈልጥ፣ ነዚኦም ንገብሮ ተወፋይነት እንድዒ መቸም ንሕልናኻ ዘቕስን እዩ ኢለ እየ ዝሓስብ። እሞ በዚ ኣጋጣሚ ተሕልፍዮ ትደሊ መልእኽቲ እንድሕር ደኣ ኣሎ? መልእኽቲ ሓንቲ ዘሕልፋ፣ ብፍላይ ነዞም ጽጉማት ኣሕዋትና፣ ዝኾነ ሰብ ብዓቕሙ ኣብ ገዛና ሲ ልዕሊ ዓቕምና ክዳውንቲ ኣለና። እቲ ንኽደኖ ንኽደኖ ኣትሪፍና ገለ ክፋሉ መቒልና እንተሓጊዝናዮም ንዓኣቶም ዓቢ ሓገዝ እዩ። ሕጂ ሞራል ክንህቦም ክንሕግዞም ክንክእል ኣለና። እዚኣ ለበዋይ ናተይ። በዚ ኣጋጣሚ ናይ ዮሃና መልእኽትኻ ተሕልፍን ተመስግን እዮም ኣካላትን ካተለው ዕድል ክበክሞ ክፋን። ሕራይ ዝያዳይ ዮሃና ዝብሎም መጀመርያ ንሙሉእ ህዝቢ ኤርትራ ኣብ ውሽጥን ወጻእን ዘሎ፣ ብድሕሪኡ ንሓይልታት ምክልኻልና ቁርን ኣስሓይታን ከይበለ ኣብ ወሰናስን ኤርትራ ኮይኑ ሃገር ዝሕሉ ዘሎ መንእሰያትና ዕድመን ጥዕናን ንዓመታ እዚ እዋን ብሰላም ክጸንሑ፣ ግን ንኹሎም ኣሕዋተይ ኣብ ውሽጢ ዘለዉ ኣብ ደገ ዘለዉ ንኹሎም ደቀይ ብሓባር ንብሙሉኦም ስነ ጥበባውያን ከኣ በዚ ኣጋጣሚ እዚ። መርሐይ፣ እንኳዕ ብደሓን መጻኺ። ሜሌ፣ እንኳዕ ደሓን ጸናሕኺ። ርሑስ በዓል፣ ርሑስ በዓል ግበረልና። ንኹላትና መዓረይ። ኣሜን። ኣሕቢሩ። ከመይ ኣሎ በዓል? ከምዛ ትሪኦ ዘለኺ ብጥዑም እያ ደላ ክሳብ ሕጂ። ሰሙና ኮይኑ ኣሎ፣ በቃ ቀሪቡ ኣሎ እቲ ሰሙን። ኣብ ሓጎስ እዩ ዘሎ ኩሉ ህዝቢ ኤርትራ። ከምዚ ትሪኦ ዘለኺ ብኣና ወገን ከኣ ብጣዕሚ ጽቡቕ፣ ብስነ ጥበባውያን ከኣ ዝያዳ ከኣ ንዓና ክስታይ ስለ ዝኾነ፣ ኣብቲ ስራሕና ስለ ዝጸሉ ብጣዕሚ ጽቡቕ። ኣብዚ ብሓንሳብ ምስዞም ኣሕዋትና ምውዓልኪ ከ እንታይ ተሰሚዕኪ? ሜሌ፣ ሎማዓንቲ ፍልይቲ እያ ንዓይ። እዚኣ በዓል እዚኣ ፍልይቲ እያ ማለት ክኸውን ዘለዎ ዝነበረ ዘይገበርናዮ ማለት እዩ ክሳብ እዚ ሕጂ ሰዓት። ሎማዓንቲ ግን በቃ ጥዕምቲ መዓልቲ እያ ንዓይ። ድሕሪ ሕጂ እንድዒ ዓመት ዓመት ንዕጠቖ ይግበረልና እግዚኣብሔር። ተሳቲፈ ኣይፈልጥን እየ፣ ንመጀመርያ ግዜ ሎማዓንቲ ተሳቲፈ። ኣዝየ ከዓ ተሓጒሰ። ገለ ገለ ከምዚ ትወስድ ኢኻ፣ ትህብ ኢኻ፣ ክዳውንቲ ገለ ገለ ተባሂሉ ከምኡ ዘበርከትናዮ ግዜ ኣሎ። ሂበ ኣይበሃልን እዩ፣ ግን እታ መደብ ግን ክሳተፋ ይደሊ ነይረ። ኣጋጣሚ፣ ከም ዝበልኩ ብስራሕ ምኽንያት ክስታይ ኣይኮነን፣ ብናይ መገሻ ጉዳይ። ሎማዓንቲ ምብዓለይ ምስኦም ግን በቃ ኣዝዮም ደስ ዝብሉኻ ፈቃራት፣ በቃ ምሽ ተፈለዮም ዶ ይመጻካ? ደስ ዝብሉኻ፣ እግዚኣብሔር ሙሉእ ጥዕና ሃቦም። ደስ ዝብለካ በቃ ንዓመታ ካብ ዝበለጸ ሙሉእ ጥዕና ረኺቦም ከዓ ምስኦም ተሓጒስና የዕርዮም ክሕጎሱ ክንውዕል ከዓኒ፣ ንእግዚኣብሔር ተስፋ ንገብር። ሕጂ በዚ ኣጋጣሚ ተሕልፍዮ መልእኽቲ እንድሕር ደኣ ኣሎ? እወ፣ እዚ ሰናይ እዚ ተግባር እዚ ሲ ክሰዓብ ዘለዎ፣ እዚኦም ጥራይ ኣይኮኑን። ኣሎ፣ ኣብ ነፍሲ ወከፍ ቦታታት ኣሎ። ነቲ ከምዚኢታት ፈቲሽና ኣብ ከምዚ ክንውዕል፣ ኣብ ከምዚ ነንእሽተይ ትኹን ተደጋጊፍና ክንውዕል ሲ፣ እንድዒ ናተይ ትምኒት እዩ፣ ክኸውን ድግብኦ ኸዓ። ተይሎም፣ ወዲ መን ኢኻ ተይሎም፣ ወዲ ጅግና የብሉ። መን ኢኹም ተይለ፣ መን ኢኹም ተይለ፣ እዛ ጅግና የብሉ። የርሲ፣ እንኳዕ ብደሓን መጻኺ። እንኳዕ ደሓን ጸናሕኺ ሜሊ። ብጣዕሚ ኸዓ ደስ ዝብለና፣ ዓመት ዓመት ነዚ ከነዳልዎ፣ ነዚ ክንዕጠቐሉ ኸዓ ዕድመ ሃበና። ከምኡ እየ ዝብል ኣነ። ኣብዚ ብሓንሳብ ምስዞም ኣሕዋትና ምውዓልኪ ከ እንታይ ተሰሚዕኪ? ካልእ ህይወተይ ከማን ኣብ ካልእ ክሕልፎስ ብጣዕሚ ኩሉ ሻዕ ዓመት ዓመት ሲ ኩሉ ገዲፈ ኣብዚ ከብዕሎ እየ እደሊ። ዋላ ዝኾነ ማለት ጉዳይ ሃገር ቸሮ ስለ ዘለና እምበር እሱ ግደፍ ኣይክእልን እዩ። ካልእ ግን ኩሉ ገዲፈ ግን ኣብዚ ምስዚኦም ክውዕል ፕሮሚስ ኣትየ ኣለኹ ኣነ። ዕድመ ሂቡ ዓመት ዓመት ከምዚ ክገብራስ ንዐን ከዓ ኣዝየ የመስግነን ማለት ነዘን ኣዴታትና ማለት እዩ። ኣሕዋትናን ኣዴታትናን ማለት እዩ። ብዓብዩ ከዓ ንመላእ ህዝቢ ኤርትራ፣ ብዓብዩ ከዓ ንዓኹም፣ ንስድራ ቤተይ ከዓ፣ ኣሕዋተይ፣ ንኹሉ ርሑስ በዓል። ኣሕዋተ ሒዛቶ ዓደይ ተበጊሳ፣ ኣሕዋተ ሒዛቶ ከበሳ ከይበጽሑ ዓወት ረኪባቶ። እልል ኣሎየ፣ እልል ኣሎየ፣ እልል ኣሎየ፣ እልል ኣሎየ። እናተቓለስና ሃገር ከነዕሪ፣ እናተቓለስና ሃገር ከነዕሪ፣ ኣበላሽዮምና በዓል ከይግብሪ። እንኳዕ ብደሓን መጻኺ። ደሓን ጸናሕኪ ምቅርቲ። ከመይ ተሰሚዕክም እዞም ኣሕዋትና ክትጽምብልዮ ስለ ዝመጻኺ መዓልቲ? ገርመኪ፣ እዚ ንመጀመርታ ግዜ ሻሹ ተኽለ እንዲ ዓዲማት፣ ንብዙሕ ግዜ እንዲ ድሓስብ፣ እታ መዓልቲ ግን ኣይተወደአትን። እንታይ ኣሎ ተሕልፍዮ መልእኽቲ በዚ ኣጋጣሚ? በብዓቕምና ነንእሽተይ እንድሕር ጌርና፣ እወ፣ ሕልና ዕግበት እዩ ዘለዎ። እዚ ብዙሕ ኮይኑ ስለ ዘይኮነ፣ ንሕልናኻ ግን ነንእሽተይ እንድሕር ጌርካ፣ ዝኾነ ዋላ ናትካ ዝነበረ እንድሕር ሂብካዮም ነዚኦምሲ፣ ጽቡቕ እዩ፣ ሓጋዚ ክኸውን ይኽእል እዩ። እወ። በዚ ኣጋጣሚ ከተመስግንዮ ትደልይ ኣካል እንድሕር ደኣ ኣሎ ዕድል ክበኪ ሻሽተይ። ከምዚ ክበሃል ዝጸንሐ እዩ። ኣብኡ ንሓጺር ግዜ ከማን ስድርኡ ከማን ንዘይክእሎ ክኢለን ዝኸዳ ዘለዋ፣ ክኢሎም ዝኸዱ ዘለዉ ናይ ብሓቂ ጽንዓት ሃቦም፣ መሊኦም ይጽደቑ እየ ድብል። ከምዚ ዓይነት ሰብ ተሰኪምካ ክትከይድ ቀሊል ኣይኮነን። ስለዚ ኣብታ ሓንቲ ግዜ ንሕና ንፍርቂ ሰዓት ንሓንቲ ሰዓት ንመጻ ከማን ክሳዕ ክንደይ ከቢድ ምዃኑ ርድኣና። ስለዚ ዕድመን ጥዕናን ሃቦም ነቶም ንዕኦም ደኣልዩ ዘለዉ፣ ጸጋን ጥዕናን ሃቦም። ንኹሎም ነቶም ናይ ቀዳማይ ዙር ድዩ እቶም ንዕኦም ዝተሓጋገዙ ኸኣ ዕድመን ጥዕናን ሂቡ ጸግኦም የብዝሓሎም። ዘጥፍእዎ ተክእሎ። እግዚኣብሔር ይመስገን። እንኳዕ ብደሓን መጻኺ። እንኳዕ ደሓን ጸናሕኪ፣ እንኳዕ ኣራኸበና። ኣዝየ ዝሕጎስ ዓባይ ሳክስፎኒስታ ናይ ቀደም ባህሪ ስነ ጥበበኛ። ቀጻሊ ኣብዚ እንዳመጻና ሕጂ ክትመላለስ ተስፋ ኣለኪ ድዩ ናብዚ? ናይ ብሓቂ፣ ኣነ ቅድሚ ሕጂ ነዞም ቀዳማይ ዙርያ እየ ድርኢ ነይረ። ኣብ መዓልቲ ሰማእታት ገለ ተመላለስቲ እዮም ነይሮም ኣብዚ። ሕጂ ንመጀመርያ ግዜ ብኹሪ ዕድምቲ እንድየ፣ ኣነ ዛቱ ከምዚ ኣይመሰለንን። ማእቶት ሰሪሐ ገለ ዝኸይድ ይመሲልኒ ነይሩ፣ ንኸምኡ እየ ተዳልየ መጽየ። ግን ተረኣኻ ከምዚ ምስዚኣቶም ተመሲሕና፣ ተዘናጊዕና፣ ባንድ ናይ ዋልታ መጽዮም ማለት እዩ። ኩሉ ሰብ ሞራል ዝህብ ንዕኦም ከብድኻ እዮም ዝበልዑኻ። ምስ ከምዚኦም ናይ ኣእምሮ ጽጉማት ክትሕልፎ ከኣ እቲ መዓልቲ ብጣዕሚ እዩ ደስ ዝብለካ። ድሕሪ ሕጂ እውን ኣብቲ ከምዚ ተኻፋሊት ክኸውን ተስፋ እገብር። ንራኸብ ኢና። ነዚ ክቡር በዓል ኣመኽኒና ኣብዚ ምስዞም ኣሕዋትና ምውዓልኪ እንታይ ይስምዓኪ? ብጣዕሚ፣ ብጣዕሚ፣ ብጣዕሚ ካብ መጠን ንላዕሊ ተሓጒሰ ውዒለ ኣነ። ካብቲ ዝቐነኽዎ በዓልሲ ፍልይ ዝበለ ከኣ እዚ ምስዞም ጽጉማት ኣሕዋትና ምውዓለይ ኣነ ብጣዕሚ ተሓጒሰ። እሞ እንታይ ትብልዮም፣ ተሕልፍሎም መልእኽቲ እንድሕር ደኣ ኣሎ በዚ ኣጋጣሚ? በዚ ኣጋጣሚ ኣነ ንኹሉ ሰብ፣ ንኹሉ ዜጋ ኤርትራዊ፣ ምስዞም ጸገም ዘለዎም ኣሕዋትና፣ ደቅና፣ ምስኦም ክንተሓባበርን ክንሕግዞምን ደገፍ ክንህቦምን ሞራል ክንህቦምን ኣለና። ነቶም ኣለይቶም ከኣ ልዕሊ ኩሉ፣ ልዕሊ ኩሉ ከኣ ነቶም ኣለይቶም። ካብ ዝዕበየላ ስለ ዘይብለላ ወለ። ካብ ዝዕበየላ ስለ ዘይብለላ ወለ። ዓዲ ስገም ስርናዮም ጻዕዳ፣ ዞም ጀጋኑና ኩሎም ዝያዳ። ዓዲ ስገም ስርናዮም ጻዕዳ፣ ሚኒስትር ጥዕና ኩሎም ዝያዳ። ጥዕናኺ ከመይ ኣለኺ በዚ ኣጋጣሚ? ኣይ፣ ጥዕናይ ደሓን እየ። እግዚኣብሔር ይመስገን። እግዚኣብሔር ይመስገን፣ ደሓን እየ። ካብ ዝኸፍኣ ይምጻእ። እወ፣ እወ። እሞ እንታይ ተሰሚዕኪ ሕጂ ምስዞም ኣሕዋትና ከምዚ ምውዓልኪ? ኣብዚ ምውዓለይ፣ ኣብዚ እንዳ ሰዓል ዝተሰማዓኒ ሓጎስ ክነግረኪ ኣይክእልን እየ። ምኽንያቱ ቀዳምነት ነቶም ነዚ ወዲቦም ጠርኒፎም ኣብዚ ደረጃ እዚ ዘብጽሑ መንእሰያትና፣ ሙዚቀኛታት፣ ደረፍቲ፣ ብምሉኦም እቶም ማሕበር፣ ልዕሊ ኩሉ ዘሐጎሰኒ ከኣ ምስ ቀዳማይ ዙርያ ምውዓለይ። ብጣዕሚ እየ ተሓጒሰ በቃ። ሕጂስ ከምዚ ድዮም ኮይኖም? ከምኡ ድኾኑ ይስማዓኒ ኣነ ቀዳማይ ዙርያ። ንኣሽቱ ስለ ዝሰደድናዮም፣ ንኣሽቱ ዘለዉ ኮይኑ እዩ ዝስማዓኒ። ሕጂ ምስኦም ምውዓለይ ሕጉስቲ እየ። ካልኣይ ነገር፣ ነዚ ኣሃዱ እዚ፣ ብፍላይ ከኣ ነዞም ናይ ቁርብተይ ናይ ኣእምሮ ጸገም ዘለዎም የሕዋትናን ኣዴታትናን ንኣሽቱ ኣሕዋትናን ዘለዉ፣ ንዖም ጠርኒፎም ዝኣልዩ ኣለይቶም፣ እዚኦም ቀሊል ምስጋና ኣይኮነን ደልዮም። እዚኦም እዩ ዝዓበየ ምስጋና ደልዮም። ምኽንያቱ ነዚ ሽግር እዚ ተጻዊርካ ነዚኦም ሓጊዝካ ንምኻድ ቀሊል ነገር ኣይኮነን። ስለዚ በብዘለናዮ፣ በብዘለናዮ፣ ብደገ ይኹን ብወጻኢ ይኹን ነዚኦም እንዳሓገዝና፣ ነዚኦም ሞራል እንዳሃብና ክንከይድ እየ ድላቦ። ልዕሊ ኩሉ ድሐጎሰኒ ሕጂ ኣነ ካብ ቀደም ንእሽተይ ከለኹ ዋላ ሜዳ ከይወጻኹ ከለኹ እየ ኣብዚ ገዛ እዚ ዝመጽእ ነይረ። ብንእስነት እየ ኣትሒዘ። ብማሕበር ተጠርኒፈ፣ ማሕበር ሳን ፍራንቸስኮ እየ ዝብል ኩሉ ግዜ ተጠርኒፈ እመጽእ ነይረ። ተረዲእክኒ? እዞም ዳሕሮት ዝተወልዱ ደቅና ከኣ ብኸምዚ ክኸዱ ከለዉሲ፣ ዋእ፣ እቲ ወለዶ ወለዶስ በቃ ከምኡ እዩ በቃ። እቲ ወለዶስ ከምዚ እዩ ዝቕጽል ዘሎ ማለት እዩ። ሕጂ ናይ ብሓቂ እዩ ዘሐጉሰካ። ኤርትራዊሲ ማዕረ ክንደይ እንድዒ ደለዎ ርህራሄ፣ ምድንጋጽ፣ ምትሕውዋስ ኣብ ከምዚ ዓቢ እሞኒ፣ እግዚኣብሔር ከኣ ይሓግዘና። ነቶም ዝመጹ ዘለዉ ንኣሽቱ ደቅና ከኣ፣ ደቂ ደቅና እምበር፣ እንታይ ደቅና ደኣ፣ ደቅና ንስኹም ኢኹም እኳ። ነቶም ዝመጹ ዘለዉ ደቂ ደቅና ከኣ ንስኻትኩም ኣውሪስኩም ከምኡ ክትገብርዎም ኣነ ንነዊሕ ግዜ ተኣሊኽና ኔርካ ካብዚ ናይ ስነ ጥበብ ስራሓት። ብደሓን ድዩ ዋላ ብምንታይ? ኣነ እኳ ብጣዕሚ ድፈትዋ ደይርስዓ ካብቲ ብዙሕ ዝሰራሕክዮ ድራማታት ኣላ። ምስ በዓል ማዕበል፣ ምስ በዓል መጺጽ ፍሕኛ ካይድያ ትብል። እንታይ ኢኹም ተቢልኩም ገጽኩም ሓመኹሽቲ ኣብ እቶን ትሕብኡ? ከምዚ ፊኖ ሓርጭ እንድዩ። ፈሪሑ ኖ? ምስ ፈርሐ፣ እታ ብረት ንዓይ እዩ፣ እንኪ ሓዝያ ገለ ይብለኒ። ኣነ ኸዓ ፈሪሐ እታ ብረት ኣይሕዛን እየ ገለ። ሕጂ ንዒ ኣሸክምኒ ገለ ይብለኒ፣ እቲ ፊኖ ተሰኪሙ ናይ ሚሊሻ ስርናይ ዝተቐበልዎ ስርናይ ማለት እዩ። እወ፣ ሕጂ ንዒ ብረት ካብ እዚ ኣላ፣ ንዓይ ተፍርሐኒ ኣላ። ሕጂ ኣይ ነታ ብረት ከነብል፣ ኣይ ነታ ኣኽሊ ተታሒዝና ኣብዛ መሬቱ በዓል ኣቲ ኢሉ ነብሱ ሓሙኽሽቲ በቃ እዚ ከምዚ ኣሽሙ ይጽየቕ ገለ መለ። እንተኾንኪ ከቕርብቶ የርሕቕ ኢልክና ኔርኪ ካብዚ ናይ ኣርት ስራሓት ብደሓን ድዩ? እወ፣ ቁሩብ ሓቂ ከምቲ ዝድለ ኣይሰራሕኩን። ግን ብዝተኻእለኒ መጠን ይጽዕር ኣለኹ። እወ፣ ሓደ ሓደ። ሕጂ ብታ ተኸታታሊት ፊልም ካቴማ ክንጽበየክን ኢና ምሽ? ገይሽክን ቀኒኽን ምስ በዓል ማማ? እወ፣ ካቴማ ሰሪሕና ኣለና። ቁሩብ ግዜ ወሲዳ ደኣ እምበር ብጣዕሚ እቲ ተሓባቢርካ ተሓጋጊዝካ ትሰርሖ ስራሕ ኩሉ ግዜ ዕዉት እዩ ዝኸውን። እወ፣ ተመላሊእኻ። እንኳዕ ተመላለስክናና ጥራይ ደሓን። ሕጂ በዓልቲ ናጽነት ምስዞም ኣሕዋትና ተብዕሊ ምምጻእ ከመይ ተሰሚዕኪ ኣሎ? ከመይ ኣሎ ዛዋው? በቃ ምሻለኪ ከምዚ ብዓይንኻ ርኢኻ ከምዚ ክትርኢ ከለኻ ዝያዳ ኢኻ እንታይ ክትገብር ከም ዘለካ ክትሓስብ ትኽእል ኢኻ። ስለዚ እዚኣቶምሲ ብኻ ቅድም ከማን እዚታት ፈሊጥካ እታ ዘላትካ ዓቕምኻ እንተ ደኣ ኣበርኪትካ ንሶም ካብቲ ዘለዎ ነገራት ቁሩብ ክስታይ ይኾኑ። ንሕና ንባዕልና ከምዚ ቁሩብ ንዓታቶም እንዳረኣኻ ኣነ ብጣዕሚ ከም ገለ እዩ ዝስምዐኒ ክሪኦም ከለኹሲ ንባዕሉ እቲ ንዕኦም ዝኣልዩ ሰባት ከቢድ እዩ። ምክንያቱሲ ኩሉ ነገሮም ኣማሊእኻ ክትከይድ ብጣዕሚ ከቢድ እዩ። ስለዚ እቶም ከምኡ ዝሕዙ ዘለዉ ሓገዝ የድልዮም። ዝኾነ ኤርትራዊ ነንእሽተይ ሓገዝ እንተገይሩስ ኣበይ ምበጽሑ ትብል። ሕጂ ከኣ ኣነ ብጣዕሚ እየ ተሓጒሰ። እንታይ ክገብር ኣለኒ ኢለ ምስ ርእሰይ ይሓስብ ውዒለ። ምክንያቱ ብዓይንኻ ትሪኦ እዩ እቲ ዝበለጸ ነገር። ስለዚ ኣነ ብተኻእለኒ መጠን ክሕግዝ ዋላ እቲ ንኣስ ትዕበ ብጣዕሚ ሓበን እዩ በቃ ዝስምዓኒ። ከምዚ ኢልና ኣብዚ ናይ ማይ ተባይ ናይ ሰዓል ምውዓልና ብጣዕሚ ዘሐጉስ እዩ። እንታይ ተሰሚዕካ ምስዞም ኣሕዋትና ምውዓልካ ብሓንሳብ? እንድዒ እቲ ውሽጥኻስ ሻለካ ሓጎስ መመሊሱ ይደግመልካ። በርከስ ምስዚኦም ምውዓልና ጥራሕስ ዓቢ ጸጋ እዩ። ኣነ እውን ከምኡ ክሰምዕ ጸኒሐ ቅድም ኣቢለ፣ ፕሮሚስ ኣትዮም ኣለዉ ሙዚቀኛታትና፣ ዓመት ዓመት ባዕልና መጺና ኢና ነዘናግዓኩም ክብሉ ጸኒሖም እሞ ነመስግነካ ንሕና ከዓ በዚ ኣጋጣሚ። ቴንክ ዩ። እዚ ከማን ውሒድዎም ንዖም ሓቂ ዘረባ ከምዛ ድበልናዮ ፕሮሚስና ዓመት ዓመት ክንገብራ ኢና ከዓ ግድን እያ ክንገብራ። ቴንክ ዩ ንዕኦም ከተዘናግዑልና ስለ ዝወዓልኩም ንሕና ከዓ በዚ ኣጋጣሚ። በዚ ኣጋጣሚ ብጣዕሚ እንድዒ ሓጎሰይ ምግላፅ ስኢነሉ ኣለኹ ኣነ። እንታይ ኣሎ ተሕልፎ መልእኽቲ እሞ ዕድል ክበካ? ኣነ ክብሎ ዝደሊ ንመላእ ህዝቢ ኤርትራ ኣብ ውሽጥን ኣብ ወፃእን ዘለዉ ብፍላይ ምክልኻል ሓይልታት ኤርትራ የውሃና ክብሎ ደሊ። ንሰበይተይ በዓልቲ ቤተይ ማለት እዩ ሊያ እዮብ፣ ደቀይ፣ ኩሎም ፋሚለይ ርሑስ በዓልና። መዓልቲ ወይ ከዓ ገለ ርብዒ ናታሲ ኣብዚኣ እንተሕለፍናያ ወይ ገለ እንተገበርናስ ዝበለፀ እዩ ዝብል መርገፂ ኣለና ኣነ። ስለዚ ነቶም ዝሰርሑ እውን በቃ ድርዒ ክንኮኖም እንተኾይኑ ኪኖቶም ተኣለይቲ፣ እቶም ተኣለይቲ ዝጎድሎም የብሎምን። ዕድመን ጥዕናን ይሃበን ነዘን ሓደ ዓይነት ሽፎን ተኸዲነን ዘለዋ። ዕድመን ጥዕናን ይሃቦም ነቶም ትምህርቲ ሰንበት። ዕድመን ጥዕናን ይሃቦም ነቶም ዝሕክሙን ዘመሓድሩን ንኹሉ ኣወሃሂዶም ዝኸዱን። ስለዚ ነዚታት ኩሉ ኣብ ግምት ኣእቲና ክንስዕስዕን ክንበልዕን ጥራይ ዘይኮነ ንሕና እንታይ ክንገብር ኣለና? ነቶም ኣብኡ ዘለዉ ኣለውዎ፣ ንሕና ኸ ነቶም ፍጡራት ክሳብ ዝኾንናን ዓለም እውን ኩሉ ግዜ ልሙጽ ህይወት ስለ ዘይብላን፣ እዚ ጸገም እዚ ወትሩ ዝህሉን ኣብ ኩላትና ከጋጥም ዝኽእል ብምዃኑን፣ ኣብ ሓድሕድና ርህራሄ ከነዕብን ዘዝጎደለና ክንመላላእን ልቦና እዩ። ሰብ ንምሕጋዝ ሰብ ምዃን ጥራይ እኹል እዩ ከም ዝተባህለ፣ እንተስ ብገንዘብ፣ እንተስ ብጉልበት፣ እንተስ ብሞራል፣ እንተስ ብንዋት ዝዓቕምና ብምርዳእ ሕልናና ነዕርፍ። ግቡእ ክብራ። ኤርትራ፣ ኤርትራ፣ ኣብ ዓለም ጨቢጣቶ ግቡእ ክብራ። ሕራይ፣ ዘለኣለማዊ ዝኽሪ ንሰማእታት።